ኣብ 1982 ኣብ ዞባ ማእከል ሓሊበት ተወሊዱ መባእታን ካልኣይ ደረጃን ትምህርቱ ኣብ ከባቢ ገዛውቱ ዝርከብ ቤት ትምህርቲ ተማሂሩ ብጽልዋ ደቂ ሻምበል ዝፍለጡ ዓበይቲ ኣሕዋቱ ናብቲ ፍርቂ ካብ ዕድሚኡ ዝሕለፈሉ ስፖርት ኩዕሶ እግሪ ሄሉ ጀሚሩ ኣብ ናይ ቤት ትምህርታት ዝግበር ዝነበረ ግጥማት ድንቂ ክእለቱ ኸርኢ ምጀመረ ገና ትሕቲ ዕድመን ከሎዩ ዓበይቲ ጋንታታት ዓይነን ዘውደቓሉ ዝውንኖ ብቕዓት ንምኽሳብ ኣሰልጠንቲ ጋንታታት ድላው ምግቢ ኣልታሕሪር ደንደን ዝተመናጠላሉ መንእሰይ ነይሩ ሰርጂዮ ራሞስ ዝተገብረ ዕላል እንሆ ኣብ ሪና ሜዳ ስፖርት ቻነል